ኣውደ ዓመት ይግበረልና። ሞትና ቀቲሉ እምበር ህይወት ኣይሞትን። ኣንጨብጪብና ኣለና። ብጣዕሚ ኢኹም ጎበዛት። ሕጂ ኦርቶዶክስ ማለት እዚ እንታይ ማለት እዩ? ኦርቶጎናል ካብ ዝብል እኳ ንእሽትለይ። ትጽቢት ናይ ምንታይ? ናይቲ ጽባሕ ፋስጋ ሰንበት ማለት እዩ። ሞራል ብዓድና ድጋፍ እዩ። ሽረየ ማዓረይ። ሰብ ኩለኹም ብኣንድ ኢኹም ትፈልጥዎ ሓቀይ። እወ። ይመችኻ ያ ሰራዊት፣ ይመችኻ ንዓይ። ወይ፣ ወይ፣ በስመ ኣብ። ወይ፣ ወይ፣ በስመ ኣብ። ረኺብናዮ ሎማዓንቲ። እዚኦም ከዓ ተጋሩ ይኹኑ፣ ንሕና ንሰርሕ ምስ ብርጌድ ንሓመዱ። ፊት ንፊት ተማጒታ ዝመጸት ሓቂ ኣላ ኣብዚኣ ማለት እዩ። እዚ ብርጌድ ንሓመዱን ህዝቢ ትግራይን ሓደ እዩ ጸላኢ። ኤርትራዊ ወዲ መሬት ናብ ህግደፍ እዩ ዝኣቱ ኣብዚ እዋን። እታ ውድብ ንሳ መን እያ? ዝስማዕን ዘሎ ንትግራይ ኣይምጥንን። ሓቂ ተተዛሪብናያ ሓሚማ እያ ዘላ። ክቡራትን ፍቱዋትን ተኸታተልቲ ሽደን ሪኣክትስ ዋን፣ እንኳዕ ብደሓን መጻኹም። እዚ ሽደን ሪኣክትስ ዋን እዩ። ንስኻትኩም ጀመርቲ እንድሕር ደኣ ኮይንኩም ኣብዚ ቻነል እዚ ከም ኣሕዋትኩም ማለት እዩ፣ ሳብስክራይብ፣ ላይክ፣ ኮሜንት፣ ሸር ምግባር ኣይትረስዑ። ነባራት ተኾይንኩም ከምቶም ካልኦት ርእይቶ ዝጸሓፉለይ ሰባት ሃነጽቲ ዝኾኑ ርእይቶ ክትጽሕፉለይ እየ ዝላቦ ማለት እዩ። ናብ ናይ ሎማዓንቲ ቪድዮ ክንሰግር ኢና። Welcome to Shidden Reacts One. ከም መእተዊ ክንጥቀመሉ እንድሕር ደኣ ኮይና፣ ንእሽትለይ እስኪ በዓል ትንሳኤ እንድዩ፣ ናይ ሃይማኖት ክርስትና ሰዓብቲ ዝኾንኩም ብምልኡኹም ማለት እዩ፣ ካብ ጫፍ እስካብ ጫፍ ዓለም እንኳዕ ብሰላም ናብ ናይ ጎይታና መድሓኒና የሱስ ክርስቶስ በዓል ትንሳኤ ብሰላም ኣብጽሓኩም። ትንሣኤከ ለእለ አመነ፣ ትንሣኤከ ለእለ በተን ኣሕዋትና ክንጅምር ኢና። እቲ ሰላምታ በዚ እዩ ዝግለጽ፣ ኦፊሻሊ ወይ ከዓ ወድዓዊ ሰላምታ እዚ እዩ። ክርስቶስ ተንሥአ እሙታን ብዓቢይ ኃይል ወሥልጣን። ወሥልጣን። አሰሮ ለሰይጣን። አግዓዞ ለአዳም። ሰላም እምይእዜሰ ኮነ። ፍስሐ ወሰላም። ዘቕርበልኩም ግጥሚ ክርስቶስ ተንሲኡ ዝብል እዩ። ክርስቶስ ተንሲኡ ብዓብዪ ስልጣን፣ ኣዳም ነጻ ኣውጺኡ ኣሲሩ ንሰይጣን። ካብ ሕዚ ንደሓር ንዘለኣለም ኣለም፣ ሰላም ሰላም ይኹን ብመድሃኔ ኣለም። ሰላም ሰላም ይኹን ብመድሃኔ ኣለም። ሞትና ከይንተርፍ ክንትስእ ምእንታን፣ መቓብር ኣምኪኑ ተሲኡ ካብ ሙታን። ኢየሱስ ክርስቶስ ትንሳኤ ህይወትን፣ ሞትና ቀቲሉ እምበር ህይወት ኣይሞትን። እወ፣ እዚ ግርም እዩ። በቃ ኣንጨብጪብና ኣለና። ብጣዕሚ ኢኹም ጎበዛት። ንፉዓት፣ ንፉዓት። ደስ በሃሊ፣ ኣሰይ ምቁራት። የዕቢኽን ፈጣሪ፣ የዕብየልኩም ወለዲ ኸኣ ማለት እዩ፣ ከምዚ ገይሮም ስለ ዘምህሩ። ሕጂ ናይቶም ቆልዑስ ርኢና፣ ደሓር እዚ ኸኣ ርእይወለይ፣ ርእየለይ፣ ርእየለይ ሲክ ሕጂ። እዚ ክሕተት እዩ። እዚ እንታይ እዩ ክምልስ ሕጂ? ርእይዎ። ቆልዓን ዓብይን ማለት እዩ ዝወዳደርሉ። ኢማጂን ገበሩ ናይዚ መልሲ ኸኣ። ማለት እንታይ ማለት እዩ ዳኒ? ኦርቶዶክስ ማለት እንታይ ማለት እዩ? ኦርቶዶክስ ማለት ይስሕቕ ከዓ ወረ። ክንዲ ትስተር ኦርቶዶክስ ትግተር። ማለት እንታይ ማለት እዩ? ኦርቶዶክስ ደኣ እማ። ኦርቶዶክስ ንሕና ኦርቶዶክስ። ኦርቶዶክስ ማለት ደኣ ንኣብነት ንሕና ኦርቶዶክስ ኢና ኢሉ። ንኣብነት ማለት ናይ ህንዲ እኮ እዩ። What is the definition of computer science? Computer means computer. በቃ እዩ። Computer means computer. ያ በቃ ኮምፒውተር ማለት ኮምፒውተር ማለት እዩ። ኦርቶዶክስ ማለት ኢልዎ ንሕና ማለት እዩ። ንኣብነት ትርጉሙስ እንታይ ማለት ናይቲ ቃል ትርጉም? ኦርቶዶክስ እንዲና። እዎ። ሕጂ ኦርቶዶክስ ማለት እዚ እንታይ ማለት? ሃይማኖት። እዎ፣ ሃይማኖት እንዲ። እቲ ሃይማኖት። ትርጉም ናይታ ኦርቶዶክስ ትብል ግን ትርጉም ኣለዋ። እንታይ ማለት እያ? እስከ ፈትና እስከ ኣይተ እስኻ። እስኪ እስኻ ፈትን፣ ተሓሽካ። ወላንቲ ኣሎ። እ? ዋይ ዝሓወይ፣ ኦርቶጎናል ካብ ዝብል እኳ ንእሽትለይ ካብቲ እንግሊሽ ዶ ከይተጸጋግዕን ኢኻ ማለት እዩ። ኦርቶጎናል ማለት እንታይ ማለት እዩ? ብጎኑ እቲ ሳይዳቱ ቀጥ ዝበለ፣ ከምዚ ንኣብነት ፖሊጎን፣ ሄክሳጎን፣ ፔንታጎን ገለ ከምኡ ምሽ ኣለዉ። ቀጥ ዝበለ ኦርቶጎናል ይበሃል። ኦርቶ ማለት ቀጥ ዝበለ ማለት እዩ። ብኻሊእ ይበሃላ ቀጥ ዝበለ ቅኑዕ ማለት እዩ። ቅኑዕ መስመር ዘይተዓጻጸፍ። ኦርቶዶክስ ማለት ቅኑዕ መስመር ማለት እዩ። እሺ፣ ብዛዕባ ሞራል ከውጋዕና እዩ። ስዑር ብዛዕባ ሞራል። እሺ። ሞራል ማለት ኣብ ህይወት በቃ ሓደ፣ you know፣ በቃ ሞራል ክህልወካ ማለት ሲ ፍትሓዊ ክትከውን፣ ስብእና ክህልወካ፣ ንሰባት ምድንጋጽ ክትክእል፣ you know፣ ፍቕራዊ፣ ፍትሓዊ፣ ሓልዮታዊ ሰብ ንክትከውን ዝሕግዝ ባይታ ኢና ንመሃር። መዓስ እሱ ጥራይ፣ ኣብ ርእሲኡ ድማ ትጽቢት፣ ትጽቢት ናይ ምንታይ? ናይቲ ጽባሕ ፋስጋ ሰንበት ማለት እዩ። ስለዚ ሎማዓንቲ ምስ ውሽጥና፣ ምስ ሞራልና እንራኸበሉ፣ ውሽጥና እንመዝነሉ፣ እንግምግመሉ፣ ካብዚ ድማ ክንረግእ፣ ምስ ውሽጥናስ በቃ ዕምቆት ዘለዎ ርክብ ክህልወና፣ ካብዚ ዕምቆት ዘለዎ ርክብ ድማ ናብቲ ምሻሎት በቃ ሰብ ምዃንና ዘኪርና ንሰባት ዘየድልዮም ነገር ንኸይንገብር ምስ ውሽጥና ንስሓ ንኣትወሉ፣ ብዓብዩ ከዓ ዓቕምና እንድልበ ሓራይ ዓቕምና እንድልበሉ እዩ ማለት እዩ። ሞራል ማለት ሞራል ክበሃል ተሎ ሞራል ብዓድና ድጋፍ እዩ። እቲ ሓደ ወገን ድጋፍ እዩ ዝግለጽ ማለት ሞራል ንሃቦ ተኢሉ ድጋፍ ንሃቦ ማለት እዩ። ግን ሞራል ማለት ሞራሊ ጉድ ተኢልና ሓደ ሰብ እንታይ እዩ ጽቡቕ እንታይ እዩ ሕማቕ ማለት እዩ። ምፍላጥ ማለት እዩ። What's right and what's wrong ማለት እዩ። ሓደ ነገር ተጌርካስ ኣየናይ ትኽክል እዩ ኣየናይ ትኽክል ኣይኮነን። በይንኻ ምብላዕ ትኽክል ድዩ ኣይኮነን? ኖ ኣይኮነን። እዚ ሞራሊ ራይት ኣይኮነን፣ ሮንግ እዩ። ኣብ በዓል ንኻልኦት ሰባት ዝዓቕምኻ ምክፋል ጽቡቕ ድዩ ኣይጽቡቕን? ሞራሊ ብዓይኒ ህዝብና it is right። እዚ ማለት እንታይ ይበሃል? ሞራል ይበሃል። ሞራል ናይ ሓደ ህዝቢ ማለት ካብቲ ባህሊ ተቐዲሑ ዝወፅእ ግን ብዓብዩ ግን እቶም ኣብቲ ናይ ኤቲክስ ገለ ዘጽንዑ ሰባት ዝገልጽዎ ማለት እዩ። What is right and what is wrong ምፍላጥ ማለት እዩ። ሚዛን ክህልወካ ተኮይኑ ሕጂ ጃጅመንታል ኮይንካ ተይኮነስ ጃጅመንት ግን ሳውንድ ዲሲሽን ይብልዎ። ትክክለኛ ዝኾነ ውሳነ ክትሕልፍ እንተለኻ what is right and what is good፣ ኣየናይ ትክክል ኣየናይ ትክክል ኣይኮነን ትፈልጥ ተኮይንካ ዋው ሞራል ዘለዎ ስብእና እዩ ዘለዎ እቲ ሰብ ንሱ። ባይዘወይ ሞራል ፐርሰናሊቲ፣ ሞራሊቲ ዊዝ ፐርሰናሊቲ ዘለዎ ዓይነት ሰብ፣ ፐርሰናሊቲ ዊዝ ሞራሊቲ ዘለዎ ዓይነት ሰብ እዩ ማለት እዩ። ማማ ትብለጽ፣ ማማ ትብለጽ ሕቋን ይሓቁን ኣለዋ። ባይዘወይ ንጽባሕ መቸስ ብዙሓት ሰባት ትዝክሮ ኣለኹም ኢኹም። እንጀራ ዒልቦ፣ ጻዕዳ ዒልቦ ብሕቋን ተፈትፊቱ እንትወሃበካ ዝጠዓማ ጥራሕ እዩ ዝፈልጣ እዛ ጉዳይ እዚ። ፈሊጠ ከናፍቐኩም ደሊየ እየ ማለት እዩ። እዚ ሓወይ እንተዝምለስ እየ ኢሉ ኣይትናፍቆ ኣጆኹም። ብዝኾነ ግን ንቐጸልና። ኣይበለን። እወ። ርሑስ ኣውደ ዓመት ይግበረልና። እዚኣ እንታይ ትበሃል? ባይዘ እዚኣ መተንፈሶ እያ ትበሃል ነይራ። መተንፈሶ ክትንፍስ ኣለዋ ኣብ ማእኸል ኣብ ማእኸል። ከም ደቀይ ኣብ ዝጓጓይ ከለዉ ናብቲ በዓል ሓጎሳ ጓለይ፣ በዓል ብርነሽ ጓለይ ናብዚን ክብሉ ከለዉ ሽዑ ኣውደ ዓመት ሓሊፉ። ሽዑ ኣውደ ዓመት ሓሊፉ። ኣውደ ዓመት ሓሊፉ ሎሚ ብድንሽን ብገለን ኮይኑ ዕንቅፋት እንታይ ዋጋ ኣሎ? ሓታታይ ክገብረልካ ዝብላዕ ዝስተይ። ዋይ ጽምዋ ሕሱር። ጽምዋ ንስኹም ድኹም እሲ ከመይ ዝበለ ድንጎል ኢኹም ትኹምሉ? ጭኩን። ድምብርጽ ኣይብለኩምን? ኩሎም ውሽጠይ ስለ ዝገብሮ ደኣ እምበር ኣነ ይገድድ ካባኺ። ኣበይ እሞ ክገላበጦ ዝሓድር ተትርኢ። ከምቲ ንስኺ ትናፍቕዮምን ከምቲ ንስኺ ትሃርፍዮምን ኣነ እውን ይሃርፎም እየ ትብለጽ። ንብዓት ግርም ኣይኮነን። ጽባሕ ንግሆ ከምዚኣ ኢልኪ ንብዓት ለይትን ቀትርን ኮይኑ ቀለብኪ መርሓ ክትስእኒ ኢኺ ዓዊርኪ። ዝገደደ ከይተምጽእ ግደፊ። በስመ ኣብ ኣብ ወልድ መንፈስ ቅዱስ ምባል ጽቡቕ እዩ። ካባኻ ዝገድድ ምርኣይ ከዓ ግርም እዩ ትብለጽ። ሕራይ ገዲፈዮ። እወ ትኽክል እዩ። ቀልደም ሲለን ማማ ትብለጽ እንታይ እየን ነጊረናና ብዛዕባ ባህሊ ወለድና። ባህሊ ወለድና ኣብ በዓል ይመጽእ ዶ ኾን ዝወደይ ኢለን ኣዴታት ከምዚ ኢለን የማዕድዋ እየን። ርሑቕ ምሽ ንየሳ ገይረን ማለት እዩ። ንሱ እዩ ዝመስለን ይብላኻ። ሕጂ ናፍቖት ዝበሃል ነገር ኣሎ። ናፍቖት እቲ ሎንጊንግነስ ዝበሃል ኣሎ። ንሓደ ሰብ ክሳብ ክንደየናይ ዝኣክል ትናፍቖ፣ ብጣዕሚ ኢኻ ትናፍቖ፣ ፍሉጥ እዩ። ማለት ኣዶ ካብ ሕቑፋ ስለ ዝወጻኻ፣ ኣንጀታ ስለ ዝኾንካ፣ ስለ ዝወለደት፣ ስለ ዘዕበየት፣ ኣቦ እውን ኣባኻ ተስፋ ስለ ዘለዎ ይናፍቕ። ንስኻ ድማ እዚ ሓልዮትን እዚ ሰናይ ምግባርን እዚ ወለድኻ ስለ ዝገበሩልካ ተመሊስካ ትናፍቕ። ሕጂ እንታይ እዩ ዝብል ነይሩ? What is the good in goodbye? How could we say sincere? How could be there the word sin insincere? What is the good in goodbye ዝብል ደርፊ ኣሎ። ሲን ዝብል ቃል ሲ ሲንሲየር ኣብ ዝብል ቃል ውሽጢ፣ ሲንሲየርሊ ዩርስ ማለት ናትካ ፍቱው ማለት እዩ። ግን እቲ ሲን ዝብል ቃል ሲ እንታይ ክገብር ኢና ኣትዩ? እንታይ እዩ ትርጉሙ? ዋላ ሓንቲ ትርጉም የብሉን። What is the good in goodbye? ጉድባይ፣ ጉድባይ ሕጅስ ፌርዌል፣ I don't know ንምንታይ ከምዚ ኣተወ ይትፈልጥ እምበር ጉድባይ፣ ባይ ኣብ ዝብል ቃልሲ ጉድ እንታይ ኣምፅኦ? ምክንያቱ እንድሕር ደኣ ሰብ ናብ ርሑቕ ትኸድ ተሎስ ክትናፍቆ ገለ ገለ እንድሕር ኮይኑስ እንታይ ጉድ ኣለዎ እዩ። ስለዚ ፈቲና ኣይኮናን፣ ኩሉ ሰብ ፈትዮ ኣይኮነን፣ ተታሒዙ እምበር ዘይኮነሉ ኮይኑ እምበር ማለት እዩ። ፈትየ ኮንኩን ተረድእኒ ዝብል ኣሎ ማለት እዩ። ዮርዳ፣ ፈትየ ኮንኩን፣ እወ ፈትየ ኮንኩን ዝብል ቃል ኣሎ። ጽቡቕ። እኔ ኮንኩን ብሎም ሰናሊ ትኸብዲ ኣብኒ ኣብዚ ቅድሚ ዓይነይ ሕልው ክብሉኒ ከለዉ ትዝ እንዳበሉኒ እንዳለ። ወለድና ሕልውልው ስለ ንብሎም እዩ። ግን ብዝኾነ ኣብ ዘለናዮ ኮይና ሎሚ ከዓ እቲ ዘመነ ቴክኖሎጂ እዩ ማለት እዩ። በቲ ኢሞ ገይረ ሰዲደርኩ ወረ ዝበሃለሉ ዘመን ስለ ዝኾነ ብኢሞ ብቫይበር ገለ ንኣብነት እንታይ እየ ሰደሎም እንታይ ዘይሰደድኩሎም ስለ ዘይሰደድኩሎም ሰላም ኣይብሎም እየ ገለ ዝብል ገዲፍና ደሓና ደለኹም ከመይ ኣለኻትኩም ኣነ ብወገነይ ሰላም ኣለኹ። ኩሉ ግዜ ባይዘ ወይ ሓደ ነገር ክትርስዑ ዘይብልኩም ኩሉ ሰብ ሓንቲ ነገር ተመሳስሎ እያ። ውሽጡ ጸገም ዘይብሉ ሰብ ዝኾነ ይኹን ዝበሃል ሰብ የለን። ከምዚ እቶም ብጣዕሚ ኣዝዮም ሳክሰስፉል ዝበሃሉ ፐርሰንስ እንድሕር ደኣ ኣስተውዒልናዮም ዝኾነ ጸገም ኣለዎም። ወይ ብዕዳ ብዴብት ተታሒዞም እዮም ማለት እዩ። ወይ ከዓ ሕማም ኣለዎ፣ ዝኾነ ነገር ክህልወካ ይኽእል። ግን ኩሉ ሰብ ኣብ ውሽጡ ገይሩ ክዳኑ ተኸዳዲኑ፣ እታ ክዳኑ እታ ዝርካቡ ቀይሩ ሓፃፂቡ ብፀግዒ ገዛ ኮይኑ ይድውል ማለት እዩ። እሞ ኩሉ እቲ ገዛና ሙሉእ ዳ ይመስለኩም? ኦ ማይ ጋድ ኖ። ስለ ዘይሰደድካሉ ንወላዲኻ እምቢ ዝብለካ ኣይኮነን። ወላዲ ማለት እታ ኣንጀት ባዕሉ ጥራሕ እዩ። እቲ ናይ ውሽጢ ከብዲ እዩ፣ እቲ ስምዒት እዩ እምበር ዘይሰደዱለይ ኣይብልን። ኤኒወይስ ከምዚ ዓይነት ሰላምታ ቻው ቻው ቻው። ቻው ቻው ቻው፣ ብሰላም ተፋላሊና። ሽሮየ ማዓረይ፣ ሽሮየ ማዓረይ፣ ጽምዋ ቶባ ኢሎም ሰላም ንጽምዋ ቻው ከም ዝበልዋ ልክዕ ከምኡ ኣይኮንኩን ዝርእየኪ ሽሮ ማዓረይ። ሽሮይ መዋፅእቲ ግዜ ናይ 55 መዓልቲ ፍሬንደይ ቻው። ሎማዓንቲ ለምቅነ በብዛዕባኻ እንተሰሓኸለ እንተሰሓኽሊ ኩሉ ኣሎ እዩ። ዋላ ሓንቲ ሽሮየ ቻው ዳሕና ቀኒ ክሳብ መዓዝ? ሎም እኳ ክሳብ ክንደየ ናይ መበል ሳልሳይ መዓልቲ ረቡዕ ክንራኸብ ኢና። እስከ ቻው ቻው ቻው፣ ብሰላም ተፋላሊና። ኣነ ዝኾነ ከምዚ ዓይነት ፋኒ ዝኾኑ ሞመንትስ ናብ ዝኾነ ኣታች ክግበሩ ከሎ ወይ ከዓ ናብ ሓደ ሲሪየስ ዝኾነ ቁም ነገር ክተሓዙ ከሎ እዮም ዘስሕቑኒ እሞ ኣነ ብኡ እየ ዝስሕቕ። ባይዞይ ናተይ ናይ ሰሓቕ ባህሪ ንወይኒ እዩ። በቃ ፍልይ ካብ ዝብል እንታይ እዩ ዝኾነ ነገር ድሞ ሓሊፋ እንጨዋታ ዓንቂፋ ብዝብል ኣይኮንኩን፣ ግን ኢምፖርታንት ዝኾነ ሱፐሪዮሪቲ ወይ ከዓ ሳርፕራይዝ ጥራሕ እዩ ከስሕቐኒ ዝኽእል እዩ ማለት እዩ። እሺ ግርም ዝኾነ ኤዲት፣ ግርም ዝኾነ ኤዲት እዩ፣ ተገሊጹ እዩ። ወይ ይሞቸኻየ ትዝክርዎ ዶ ነዚ ሕቡሽ ኢሉ ብደም ይሞቸኻየ ሽኮር ዝኾነ ቆልዓ ወይ ኣትገብረካ ኣነ መልክዕ። በዛ ደርፊ። ኣቤት ደርጊ ስኒ። መቸኻየ ኣታ። ደርጊ ስኒ ፍሉይ በቃ ናይዚ ቆልዓ። መቸኻየ መቸኻየ ሰራዊት መቸኻየ ውይ ውይ በስመ ኣብ ዝበልካስ እንታይ ምስ ኮንካ ኢኻ? እንታይ ምስ ኮንካ? ተጋጊኒ። ተጋጊኒ? ይመቸኻየ ጸላኢ ዲኻ ኢልካ? እሱ ድረፈሎም ሓንቲ ግዜ ክነጣቕዐልካ ኢና። ድረፈሎም እስቲ። ድረፈሎም። ጀምር። የብለይ። እ? የብለይን? ይመችኻዮ እኮ ኢኻ ትደርፋ። እንታይ? ይመችኻዮ፣ እታ ዝደረፍካያ። ብዙሕ እኒአኒ ካሊእ እውን። እሺ፣ ብይመችኻዮ ንጀምራ። ሰብ ኩለኹም ብኣንድኹም ትፈልጥዎ ሓቀይ? እወ። እወ ዶ? እወ፣ እስቲ ንሳ ድረፈሎ። ይመችኻዮ ሰራዊት፣ ይመችኻዮ። ይመችኻዮ። ይመችኻዮ ጽላኢ፣ ይመችኻዮ። ውይ በስመ ኣብ። ውይ፣ ውይ በስመ ኣብ። ውይ፣ ውይ በስመ ኣብ። ረኺብናዮ ሎማዓንቲ። እስኪ ብጣዕሚ እዩ ደስ ዝብል እታ ቪድዮ እዩ። እስኪ just for the flashbacks ኢሉ ማለት እዩ። ንመዘከርታ ምንታን ክትኮነና እታ ቪድዮ መፂኣ ኣላ። ስምዕዎ። ውይ፣ ክፅቡቕከ። ሰራዊት፣ ይመችኻዮ፣ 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 ጸላኢ፣ ይመችኻዮ። ውይ፣ በስመ ኣብ። ሲሪየስሊ እዩ ዘስሕቐኒ። ናይ ሕጂ ማለት ምድጋም ስለ ዝኾነ ንዒ ደጊሞ። እቲ ናይ ቀደም ግን it's amazing by the way። ይመችኻዮ፣ ኣታ፣ ይመችኻዮ፣ ይመችኻዮ፣ ኣንታ ሰራዊት ዋይ። እንታይ ደኣ ጸላኢ ይመችኻዮ ኢልካ? ያ? ጸላኢ ይመችኻዮ ኢልካ ደኣ ተኾንካ? ረሲዐዮ። ረሲዕካዮ? እወ። እወ፣ ግን ኣይበሃል እዩ ወዶ? ሓራይ እሺ። እሺ በል። እሺ። ኸድና እምበኣር ሕጂ ናብ ቁም ነገር ዶ ንበሎ? ኣይ፣ ሲሪየስ ናብ ዝኾነ ወግዒ ንኺድ። ሲሪየስ ኢሉ። ሲሪየስ። ተኸታታላይ ማለት ዘይኮንኩስ እዛ ከመይ እዩ ተናውኡ ድዩ ዝፍለጥ ቃል እዚ ግን ሲሪየስ፣ ሲሪየስ፣ ሲሪየስሊ ተኾይኑ ደሓን። እቲ ሓደ ግን ሲሪየስ እኮ ተኸታታሊ ማለት እዩ። ሲሪየስ እቲ ሓደ ኸታይ? ተኸታታሊ ሓቂ ክኾን ህላወን ኣለዎ። ብሄራዊ ረብሓን እሺ። ትግራይ ዘይፃብኡ ሓይልታት እዩ ክሰርሕ ዝደሊ። እዚኦም ከዓ ተጋሩ ይኹኑ፣ ብሌን ይኹኑ፣ ትግረ ይኹኑ፣ ዓፋር ይኹኑ ብዘየገድስ ንረብሓ ንህላወ ህዝቢ ትግራይ ዘይፃብኡ ሓይልታት እዮም። እዞም ሓይልታት እዮም። ምስዚ ሓይሊ እዚ ጥራሕ ኢና ንሰርሕ። ንሕና ንሰርሕ ምስ ብርጌድ ንሓመዱ። እወ፣ ንሕና ንሰርሕ ምስ ከም ብርጌድ ንሓመዱ ዝበሉ ተቓለስቲ። ንሕና ንሰርሕ ምስቶም ንፍትሒ ዝቃለሱ ዘለዉ ውፅዓት፣ ምስ ዓመፀኛታት ደሪግና ኣንፃር ውፅዓት ንቃለሰሉ ምኽንያት የለን። ንሕና ኣካል ናይ ታሪክ ናይ ህወሓት እዚ ክንኮን ኣይንደልን። ህዝቢ ትግራይ እውን እዚ ኣይደልን። ፈታዊ ፀላኢ ይፈልጥ እዩ። ሻዕብያ ሲ ፈታዊ ምዃኑ ክነግርዎ ይኽእሉ ነዚ ህወሓት። ሕዚ ህወሓት ነጊሮም ሻዕብያ ፈታዊ ናይ ኤርትራ ተቓለስቲ ፀላእቲ ክገብርሉ ዝኽእሉ መጎተ የለን። ምኹን እዩ። ንሕና እውን ንከላኸሎ ኢና። ንከላኸሎ እውን ኣለና። ባይታ ከይሕዝ ንገብር ኢና። ንገብር እውን ኣለና። ብሓሳብ ጋና እንተለ ስዑር ስለ ዝኾነ ክሰዓር፣ ግሱስ ስለ ዝኾነ ክግሰስ፣ ከይበቁል ኣብ ትግራይ ባይታ ከይረክብ ንገብር ኣለና። ፊት ንፊት ተማጒታ ዝመጸት ሓቂ ኣላ ኣብዚኣ ማለት እዩ። ሰዓራይ ኣለዋ ድዩ የብላን ኣይንፈልጥን ኢና፣ ግን ፊት ንፊት ዱብ ዝበለት ሓቂ እያ እዚኣ። ኦኬ፣ ዋላ ኣነ ንባዕለይ ዘለኒ ኣገላልጻ ሓሳብ ቅኑዕ ብቕንዑ ብርጌድ ንሓመዱ ቅኑዕ ዝኾነ ሓሳብን ኣተሓሳስባን ኣለዎም ኢለ እየ ዝኣምን። ካብቶም ሸላዕ በጣዕ ዝኾኑ ሓደ ሓደ ሓሳባት ዘለዉ መጨበጢ መትሓዚ ዘይብሎም ኣብቲ ውሽጢ ዝዛረብዎም ውልቀ ሰባት፣ እቲ ናይ መጀመርታ ዘሎ ሓሳብ ግን መጀመርታ ሓውነት ይቕድም፣ ቀጺሉ ረብሓ ገለገለ ዝበሃሉ ቃላት ድሕሪኡ ይመጹ ዝብል ኣነ ብወገነይ ይፈትዎ እየ እቲ ሓሳብ እዚ። እዚ ማለት ግን ካብ ደገፍቲ ጸገም ኣለኒ ማለት ኣይኮነን። ሓሳብ እዩ ጸገመይ ኣነ ማለት እዩ። ካብ መሪጸ ዘቐምጦ የብለይን ኣነ እዚ። ሓሳቡ ቅኑዕ ዝኾነ ሰብ ኩሉ ግዜ ኣብ ድጋፍ ኣብ ተቃውሞ ይሃሉ፣ ሓሳብ ቅኑዕ ዝኾነ ማለት ነታ መትከሉ ሸጥ ዝበለ። ከምዚ ሸላዕ በጣዕ ዝዛረብ በዓል ናይ ጉዳይ ኣወል ስዒድ ገለመለ ዝበሃሉ ቃላት የስሕቑኒ እዮም ብወገነይ። ተተሳኺዖም ድማ ንኩለንትናዊ for the well being of the community or the society ስለ ዝኾኑ ኣነ ብፍሉይ ዝውፅዐሎም ኣይኮኑን። ብፍሉይ ዝርብሐሎም፣ ኣነ ብፍሉይ ዝርብሐሎም እውን ኣይኮኑን። ግን ብፍሉይ ከ ይውፅዑኒ ዶ? ብፍሉይ ተይኮነ ወፅዓ እንትኾን እንተሎ ፈልዩ ስለ ዘይውፅዕ ረብሓ እኳ ፈልዩ ከርብሕ ይኽእል እዩ። ወፅዓ ግን ኔቨር። God bless you. God bless you ኢልዎ። በቃ God bless you ኢልዎ ሰልጠነ ስኢሉ። ናይ ሓቂ እዩ። ህዝቢ ብርጌድ ንሓመዱን ህዝቢ ትግራይን ሓደ እዩ ጸላኢ። ሻዕብያ። ሻዕብያ ተዘይነብር ህዝቢ ትግራይ ዋላ ኣብይ ይድለዮ ኣብ ልዕሊ ህዝቢ ትግራይ ከምኡ ይተፈጸመ። ሻዕብያ ዕፅዋ ገይሩ በቲ ኮይኑ። ኤርትራዊ ወዲ መሬት ናብ ህግደፍ እዩ ዝኣቱ ኣብዚ እዋን። ትግራዋይ ወይ ኣምሓራ ኣብ ኤርትራ ዝዓበየ ኸኣ ናብ ብሪጌድ ንሓመዱ። ብሪጌድ ንሓመዱ ምንቅስቓስ ናይ ኢትዮጵያ እዩ ስልጣን ኣብ ኤርትራ ጠሚቱ ዘሎ። ኩሉ ወዲ መሬት ናይ ትግራይ ኸኣ ናብ ወያነ እዩ ዝኣቱ። ንሕና ብዛዕባ ፖለቲካ ናይ ኣፍሪካ ኢና ንዛረብ ዘለና። ኣብ ኣፍሪካ ሓንቲ ውድብ እያ ትመርሕ። እታ ውድብ ንሳ መን እያ? እታ ውድብ ንሳ መን እያ? መን? ኣውፃያ። ኣጆኻ ኣይተፍራሕ እታ ውድብ። ኣታ እንታይ ኢና ንገብሮ? ኣብ ጀርመን ኮፍ ኢልካ ንስኻ መቕፃዕቲ ብኬክ ተጠሚካ፣ ተጠሚካ ማለት እዩ። ኣይበልዕን እየ እንተ ኢልካ ብኬክ እንዳተቐፃዕኻ ዓቢኻ ማለት እኮ እዩ። በቃ እዚ ሽግር እዚ ኣይትፈልጥን። ብኣድጊ ማይ ፅዒንካ ኣይትፈልጥን ንስኻ። ግርባ ወዲ ግርባ ዝበሃል ነገር ኣይርደካን ንስኻ። ዘይስንኻ ሕፃ ቆርጥሙሉ ኢሎም እቶም ወለድና ንምንታይ ደኳዕ ዋላ ዘይብል ሓቆም እኮ እዮም። ኣታ እዚ ኸዓ ካሊእ ባጫ ዝዛረብ ደሓን በሉ ኣገብእ። እሺ ስምዕዎም ማለት እዩ። ብጣዕሚ ብጣዕሚ ደስ ዝብሉ መራሕቲ ሃይማኖት ኣብዚ ንእሽለይ ዝሃብዎ ሓሳብ ኣሎ፣ ስምዕዎም ኢሎምና ኣለዉ። ስማዕን ዘሎ ንትግራይ ኣይምጥንን። ንሕና ክንህሉ ንስኻትኩም ጥፍኡ ዝዓይነቱ ኣዘራርባ እዩ ዘሎ። ዶኩመንት ኣልባ ዝጠፍኡና እናሕዘኑና፣ ሕዚ እንደገና ብሰንኪ ፖለቲካ ካብ ትግራይ ዝሃድሙ ክህልዋ የብሎምን። ሚልዮናት ተሰዊኡላ፣ ቤተሰብ ሚልዮናት ኣብ ሓዘንን መከራን ዘለዉ፣ ዝጥውርዎም ዝነበሩ ሞይቶምዎ፣ ዘዕብይዎ ስኢኖም ዘለዉ ሕፃናት፣ ዝኣልይዎ ስኢኖም ዘለዉ ሽማግለታት፣ ግቡእ ሕክምናን ምክንኻንን ስኢኖም ዘለዉ፣ ንሃገርን ንታሪክን ትግራይ ኢሎም ኣካሎም ዝጎድኡ ኣሕዋትናን ኣሓትናን ብፖለቲካ ምክንያት ዝሕበኡ ዝሃድሙ፣ እዚኣ እያ ዘላ ትግራይ። ክንሕሱ እንተኾይንና እምበር እዚኣ እያ። እዚኣ ከዓ ሕምምቲ ትግራይ እያ። ትኽክል እዩ ማለት። እዚኣ ጥዕይቲ ዘይኮነት እያ ዘላ፣ እታ ሕጂ ዘላ። እዚኣ ሓሚማ እያ ዘላ። እቲ ሓቂ ተተዛሪብናያ ሓሚማ እያ ዘላ። እቲ ሓሶት እንተተዛሪብናያ ጽቡቕ እያ ዘላ። ንሕና ኩላ ግዜ ለይትን ቀትርን ኣብዚ ከም ፓፓጋሎ፣ ከም ሀሁ፣ ሓደ፣ ክልተ ዝበሃል ቁጽርታት ምሸሎ ንሰብ ስልኪ ዝበሎ ነገር ኩሉ ግዜ ንደግሞ ነገር እንተልዩ፣ ሕጂ እንግድዓ የብላን። ትሽከመሉ ዝኾነ ሓራ መሬት ዶ፣ ሓራ በረኻ ዶ፣ ሓራ ቃልሲ ዶ፣ ገለገለ ዝበሃል ኣብዚ ሕጂ ሰዓት ዝኾነ ይኹን ትተኣናግደሉ ገለ ኣይኮነን ዘሎ ሕጂ ኣብ ዓድና ማለት እዩ ኣብ ትግራይ። ሰብሲ በሊዑ ምሕዳር ኣይከኣለን። ሕጂ ንስኻ መማረፂ ሓሳብ እኮ ሒዝካ ክትመፅእ ትኽእል ኢኻ፣ መሰልካ እኮ እዩ። ኣይክልክለካን እኮ፣ ኣነ ከመይ ገይረ ይኽልክለካ? ኣነ እንተኸልከልኩኻ ንባዕሉ እቲ ሓደ ይኽልክለካ፣ እቲ ሓደ ተኸልኪሉካ ንባዕሉ እቲ ካልእ ይኽልክለካ። መን ኮይነ እየ ዝኽልክለካ? ግን ብስሩቲ ዘሎ ሕጂ ጉዳይስ ዓድና ዘሎ ሕብረተሰብስ ዓቕሚ ኣለዎ ዶ ንኽዋጋእ ንባዕሉ? ይዋጋእ እዩ ተዝበሃል ንባዕሉ፣ ውፃእ ተትበሃል ንባዕሉ ይወፅእ ዶ? ናበይ ይወፀልካ? ኣንታይ ትሓስብ እንዲኻ ብስሩ? ወይ ኣራእስኩም እንታይ? ኣንታ ተራእስካ እንታይ ድዩ መሊኡ ይብል ነይሩ መዘንግዕ ቐን። ተራእስኩም እንታይ ድዩ ዝበልዕ? ሓደ ሓደ ግዜ ወይ ዝኾነ ክታበት ዝሓለፈካ እንድሕር ኮይንካ ጥራሕ ኢኻ እምበር፣ ኣብቲ ሕጂ ሰዓት እዚ ምንም ኣየድልን። በቃ ዘድልየና ንዓና እንታይ መሲልካ? ሰላማዊ ብዘረባ ካብ ኣፍካ ምውፃእ ንባዕሉ ቀሊል ምግቢ ኣይኮነን። ነቶም ሓዚኖም ተሰዲዶም 3 ዓመት ዘለዎ መሊስካ ሰለስተ ግዜ ምሕዛን ዋጋ የብሉን፣ ትርጉም የብሉን። ሲሪየስሊ፣ እዚ ሕጂ ጠሓሒሶም ገለ ሰባት ማለት እዩ፣ ብሉፃት ኮይኖም ክዛረብሉ እዮም እቲ ጉዳይ ኣለዉ እዮም፣ ተኸፊሎም ዝዛረቡ ደማሙ እውን ኣለዉ። እዚኦም ገለመለ ንእሽለያት ንሳቶም ዋላ ሓንቲ እንታይ ዝበሃል ኣይገብሩን። እቲ ዋና ኣፍ ድሙ እዩ ዋና፣ እቲ ዋና ሽግር ዘሎ ማለት እዩ። ኣንጭዋ ከይበልዐልና። ኣንጭዋ ከይበልዐልና እንድሕር ኣፍ ድሙ ክንሕዝ እንታይ ኢና ክንገብር? መከራ እኮ እዩ። ናይ ሎማዓንቲ ቪድዮ ነዚ እዩ ዝመስል። ክሳብ መወዳእታ ድማ ተኸታቲልኩም ኣብ መወዳእታ ሃናፂ ዘበለ ርእይቶ ፅሒፍኩም ትኸዱ ኣለኹም። ብጣዕሚ ብጣዕሚ ደስ ዝብል እዩ። ኣነ እውን ብወገነይ ከዓ ማለት እዩ ሕጉስ እየ በቲ ትገብርዎ ዘለኹም ነገራት ብምልኡ ደስ በሃሊ እዩ። ፅቡቓት ፅቡቓት ርእይቶታት፣ ሃነፅቲ ዝኾኑ ነገራት ገሊፅኩምለይ ኣለኹም። ደስ ዝብሉ ነገራት ማለት እዩ። ኣነ ብጣዕሚ ብጣዕሚ እየ ዘመስግነኩም። ርእይቶታት ሃቡ፣ ተሸለምቲ ኩኑ። እቲ ሽልማት ከዓ ራንደም ክኸውን ይኽእል እዩ፣ I don't know፣ ግን ካብቶም ርእይቶ ዝህቡ ዝቐነ እዩ እቲ ሽልማት ማለት እዩ ዝኸውን። ድሕሪ በዓል ዝሽለም ተሸላሚና ከዓ ማለት እዩ ከምኡ ክነፍልጥ ኢና። ርሑስ በዓል ትንሳኤ ይግበረልኩም ደጊሙ። ትንሳኤከ ለእለ አመነ ትንሳኤ። ምስ መላእ ቤተሰብኩም ሓጎስን ፍቕርን ሰላም ሰነያ ክኸውን ይምነ። ቻው። ጉድ ናይት። ደሓን ሕደሩ ኣሕዋተይ ማለት እዩ።